أرست زينة بسممع بريتوريا مسارات فريسو زنبرا بيت مخري لومي أب زكاد وعلا دكتور دبرتسيان قبر مكال بريزيدنت كلل بمقبار شيمو وعلى بريتوريا كله زخلن الله حزب تግራይ ዝረጋገጽን ኣብ መንእሰይ ወለዶ ብዝግባ እንተሰሪሕና ይተባሂ ሚኒስተር ምክልኻል ሩስያ ንመበል 81 ዓመት ስዕረት ናዚ ጀርመን ንምዝካር ንዓርብን ቀዳምን ናይ ሓደ ዓመት ወገን ተኽሲ ደው ናይ መባል ኣዋጅ ኣውጅ سلام تعنا بلي كبرات تخاتلت النادمز تبي التلفزيون نايلوم يزحزنا يوم زين عبراخة جميرنا لنا نخت كتاتولنا بخبرنا عدم حبيروكم سنح بلا أساس فلما بسممع بريتوريا مسارات فريسو زنبرا بيت مغري لومي أب زكايدو على ندكتور دبرتسيان قبر مكال بريزيدنت كلل بمقبار شيمو بيت مغري نويزرو كيروس حاجوس آفا قواعي وغيرو مشامو نمفلات زتخالن انتخن زيناي سلطان سجگر بقطعن بريزيدنت حدث ورده وريدو نتغزياو من محدار زفرس وسان مخانو يغلص الله زرزر لنا شرشاي زمن شرشاي سروع قبائي بيت مخر منجست تجراي ندبرزين قبل مكايل بريزيدنت نويزرو كيروس حاجوس أفو قبائي نويزرو محرات برهدما مكتل أفو قبائي غير بممراز نزقربو وسان حسابات موشنن بمصداقن تزازيمي بلو مقاتي رزواص ازينا اب تجراي ببرك كل المبل كندز سروع قبائي زبل قال وعلى بيت مخر حل من تاريخ كوينو زمصلهم 3-4 عامات لو من فلما غزي كابزي كبي كتما مقاله تدميصلو قدمي زاغرن قدم هاغرون منجستነት تخيلو موائلات استوقعز حزبي بغزياو دار كمراح فصيمو زي قبان زي متونن كون تنبره بسنكتي اب مباعت عامت كل 2013 استولع كوينات جن تواقعت حيلتات صقمو من مفتاح اب بريتوريا مستسمعمعو بهزب استمرص بيت مخر فريسو بغزياو ممحدار كمراح اب سمع كم زبصحه يفلهد اتغزياو ممحدار بزرزر بقلص استوهابو عيوتات بزتفلالو مخنياتات كفصم بزي مخالو استفطر صقم حزبي بسلحتا كصنت مخنيات زخونه كوينو كلته بريزيدنتات اتاناغيدو اففن السلام حزبي ناب غبوبوتو ناي مملاس برغن كخفتي كالن كلتيهم بريزيدنتات نناي بعلم صقم زفطر وجود كم زلون تلو اب منغو اتوم ابيت صحفت حوحاتن 4 كيلون زلو توعلت اكلات تقرقيروم فحيت زي مبالوم زفطرو صقم جن عمقوتو اتزرق زلو خوينلو حزبي ابي صقومبوتو انتلو صنتت بسلحتا نقصل انتلو وتادراو بوليتيكاو ناي مرحنت كففل ناب حزبن تكالاتن وريدو عدنا فرسنتلو استفطر ومبر ولد وطط منسي عد غديفك خيدن حزبي كبرسن مخنيات كوينو توعلاي بريتوريا زخونه ودب حوحات امارات كرئ تجديده كبليو استسمعه بز مخنيات دما نمن وحشمت بريزيدنت حدث سعيبو بقطتا ناب اخيوا ابيات مخر ورداتات كتماتاتن زاتو تودب ابخصم نزوسد قوام نابتم تحتوت ابيات مخر سريصو قوام كلهم ابيات مخر كخون سفيح سراح كسرح قنيو از وسانه زي وسانه از السراويت كخونن حيلتا صدتا كساتفلو نمغواس تغبره سراح بميديا كيترفت عجبو لعل اجنده خوينو زقنين تخون انصارتي بريزيدنت حدث كتحساسبو صنحه متحساسبتات كيدو تونزيفو صنحه كبلو زقني بيت مخر مملاس تفليطلو እዚ بقطታ ንጀነራል ታደሰ ካብ ስልጣን ዘውርድ ነትኻቢና አፍሪሱ ድማ ካልእ ምዕራፍ ፖለቲካ ዝኸፍት ኮይኑሎ እዚ ምዕራፍ እዚ ፕሪቶሪያን ተፈሪሱ ክንባኣሲና ክብል ንዝስማዕ መንግስት ፌደራል ዝሃቦ ትርጉምን ዘስዕቦ ጣጣን ዛጊ ዝተፈለጠ ነገር የለን ኣብ መንጎ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን 23 ጥቅምቲ 2015 ዓመተ ምህረት ኣብ ፕሪቶሪያን ዝተበጽሐ ስምምዕ ፕሪቶሪያ ስዒቡ ተወንዚፉ ጸንሐ ቤት ምክሪ መንግስቲ ትግራይ እቲ ስምምዕ መንግስቲ ኢትዮጵያ ስለ ዘፍረሶ ስሩዕ ስሩሕ ጀሚሩሎ ኣብ ዝብል ዜና እዚ ዕለት እምበኣር ብቐንዱ ስምምዕ منفرسه نزبل حتو ملاش كبز تفتن خوينو منجست أبي أحمد بريتوريا زفرسو نساتهم يوم قبل أبنتات ناتقسه مسخص خصصات الناس أزيركا انت الرئة تقداي بقفنا يستجمر وج كال ملكع كاب مخان عاملتن ملعتو قبائي بمرقاس واعز جمر شرشاي زبن شرشاي سروع قبائي بيت مخر منجست تجراي بمسرات حقه منجست دنبي عالسرار حن سنة مقبارن أبالات بيت مخري عفا قبائين مكتل عفا قبائين أبي سرح انت زي حاليوم ببريزيدنت وي مكتل بريزيدنت لعلواي بيت فردريم مريحنات عفا قبائين مكتل كمرصو بزدنقق مسارات بمريحنات بريزيدنت لعلواي بيت فرد تجراي عفا قبائي تمريصن قال محلا دحر مفصام بمسارات سرارحات بيت مخري مكتل عفا قبائي تمريصن قال محلا فصيمن ببال قدم يلوم ابز نبرو عفا قبائيታት لوط مغوارو ابز تزرغح زينا تقميطلو عفا قبائي دحر مسيام اجنداتات تعلات بمولء دمصي زصدقت بيت مخري نزحالفو 3 ዓመታት ወንዚፉ ጸንሐ ቤት ምክሪ መንግስቲ ትግራይ ስርሑ ንምጅማር ابز قربه مشن
ሕዝብን ዘእትዩ ብክልተ ድምፂ ተኣቅቦ ኣብዝሓ ድምፂ ኣጽዲቁ እዩ ቀፂሉ እውን ብኣቦ ወንበር ህዝባዊ ወያነ ሓርነት ትግራይ ደብረጽዮን ገብረ ሚካኤል ንዝቀረበ ጸብጻብ ኣፈጻጽማ ስምምዕ ፕሪቶሪያ ህሉ ኩነታቱ ሰሚዑ ብምዝታይ ነቲ ጸብጻብ ብሙሉእ ድምፂ ኣጽዲቆሎ ክብል ኣብ ናይ ሎሚ ውዕሎ ዝነበረ ንጥፈት ኣቐሚጡ ብመሰረት እቲ ቤት ምክሪ ዝጸደቆም ኣጀንዳታት መረፃ ፕሬዚዳንት ተኻይደ ኮይኑ ደብረጽዮን ገብረ ሚካኤል ብሓደ ተቃውሞ ሰለስተ ድምፂ ተኣቅቦ ብኣብዝሓ ድምፂ ፕሬዚዳንት መንግስቲ ትግራይ ገይሩ ብምሻም ቃለ መሓላ ምፍጻም ዝተገለጸ ኮይኑ ካብዚ ብምቕጻል ፕሬዚዳንት ደብረጽዮን ገብረ ሚካኤል ክሳብ ቀጻሊ ጉባኤ ኣብ ቤት ምክሪ ፈጻሚ ስራሕ ዘድሊ ምምዕርራይ ብምግባር ስርሖው እናሰርሐ ክጸንሕ ዝቀረበ ውሳነ ሓሳብ ብሓደ ተቃውሞ ሓደ ድምፂ ተኣቅቦ ብኣብዝሓ ድምፂ ኣጽዲቁዎሎ ክብል ሙሉእ ምልሰት እቲ ነባር መንግስትን ሙሉእ ፍርሰት እቲ ግዜያዊ ምምሕዳርን ኣበሲሩ ኣብ መወዳእታ ሻድሻይ ዘበን ሻድሻይ ስሩዕ ጉባኤ ቤት ምክሪ መንግስቲ ትግራይ ንኣፈ ጉባኤ ወይዘሮ ኪሮስ ሓጎስ ምደባ መተሓባሪ ኮሚቴ ቤት ምክሪ መንግስቲ ትግራይ ብምምዕርራይ ስርሐን እናሰርሓን ክጸንሓ ውክልና ብምሃብ ጉባኤኡ ዛዚሙ ክብል ገሊጹ ድሕሪ እዚ ዝህሉ ፖለቲካዊ ምዕራፍ ህዝቢ ትግራይ ንብዙሓት ዝተፈለየ ትርጉም ዝህብ ኮይኑ ተረኺበሎ መላእ ህዝቢ ትግራይ ብሓፈሻ ብፍላይ ድማ ኣብ ከምዚ ዝመሰለ ኩነታት ዋና ግዳይ ትኾኑ መናእሰይን ኣዴታትን ነዚ ኣብ ሓደጋ ዘእትወና ዘሎ ጥበብ ዝጎደሎ ናይ ሽግር ኣታሕዛ ኣፈታት ሓፀገምን ውሳነን ቅድሚ ናብ ሓደጋ መሊእና ምእታውናን ምብታናን ደው ክተብልዎ ይግባእ ክብል ሌተናል ጀነራል ታደሰ ወረደ ገሊጹ ሎሚ ዕለት ኣብ ዝተኻየደ ጉባኤ መንበረ ስልጣኑ ብዶክተር ደብረጽዮን ገብረ ሚካኤል ክትካ ዝተወሰነሉ ንሕሉፍ ሓደ ዓመት ፕሬዚደንት እዚ ክልል ኮይኑ ጸንሐ ጀነራል ታደሰ ትማሊ ብጽሑፍ ዝሕለፎ መልእኽቲ ብብርዒ ቲቢኤስ ተተንቲኑ ከም ዝስዕብ ክቐርብ እዩ ብሳላ ጀጋን ደቂ ህዝቢ ዝተፈጠረ አንጻራዊ ናይ ሰላም ሃዋህው ልሂቃን ትግራይ ብፍላይ ድማ ፖለቲካዊ ልሂቃን ካብ ሕዱር ሕማም ወፂኦም ዓበይቲ ሕቶታት ክሓቱን ምላሽ ከናድዩን ትፅቢ ዝተገበረሉ እዩ ነይሩ ስለምንታይ ናብ ከም ዝበለፀገ ኣቲና ስለምንታይ ህዝብና ብፅንተት ኣብ ዝተኸንበተ ፖለቲካዊ ጉዕዞ ጽኒሕናዮ ስለምንታይ ህዝብና ኣብ ቀረባ ታሪኹ ርእይዎ ዘይፈልጥ ውርደት ክዕመም ኣጋጢምዎ ዘይፈልጥ ብርሰት ክሽመም ጌርናዮ ስለምንታይ ቃልሲ ዋዕቲ ዓቢርና ስለምንታይ ኣብ ዘላቒ ናይ ስጋት ዓንኬል ክንነብር ተገዲድና ስለምንታይ ወለዶ ክበርስ ምክንያት ኮይና ወዘተ ዝብሉ ሕቶታት ብምልዓል ንግቡእ መልሲ ምትጋህ በቲ ጽንተትቲ ካብ ቡስል ጥረ ኮይኑ ናይ ዝሓለፈ መሪሕነት ቀንድዋንን እዩ ክኸውን ዝግባእ ዝነበረ ዓብዪ ሕቶ ሓቲትካ ዘድሕን መልሲ ምርካብ ሞ ይትረፍ ኣይኮነን ንፈታዊ ንጸላእ እውን ዘገረመ ናይ ስልጣን ንሕንሕ ሕሉፍ 3 ዓመታት እቲ ዝነበረ ጽንታ ብሰላሕታ ክቕጽል ካብ ምግባር ብተወሳኺ ከመጻብዕቲ ረቢቦም ዝተቃለሱ ደቂ ሓንቲ ማሕፀን እኳ ነንባዕሎም ናብ ምውጋእ ዘሰጋገረ ሕማቅ ኩነታት እዩ ሓሊፉን ዝሓልፍ ዘሎን ኣካልን ግዳይን ዝወጥርን ዝኾነ ጌታቸው ረዳ ስዒቡ ወይ ከመባህላት ትግራይ ለቂቁ ዝኸደ ሓይሊ ነቲ ዝነበረ መንግስቲ ኣፍሪሱን ንፕሬዚዳንት ፈንቂሉን ዝመፀ ካብ ሎሚ ጀሚሩ ነበር እናተባህለ ክጽዋዕ ዝግደድ ዘሎ ነበር ፕሬዚዳንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ካብቲ ዝተሰርሐን ዘይተመርሐን ነቃላይን ፈንቃላይን ፖለቲካዊ ባይታ ዝተፈለየ ነገር ክጸንሖ ትፅቢተ ይግበርን ዝነበረ ካብቲ ዝነበረ ዓበይቲ ሕቶታት ክሓትትን ዘሳግር ምላሽ ክሃድንን ሽውሃት ይኹን ተበግሶ ዘይብሉ ፖለቲካዊ ባይታን ንሱ ካብ ዝፈጠሮ ዝተሸንከረ ጸገምን ወጻኢ ክኾን ዝኽእል ይነበረን ኣብ ዘበን ጌታቸው ረዳ ተራእይን ዝነበራ አንጻራዊ ናይ ካቢነ ናይ ሓቆፋይነት ምልክታት ናይ ሳተፋይነት ተበጉሰታት ናይ ናጻ ሚድያ ውጥናት አንጻራዊ ትካላዊ ናጽነታት ተሓታትነት ወለውን ምስ መዋዕልትኻ ተቀራሪብካ ናይ ምስራሕን ምደራደር ጉልበትካ ናይ ምቅልጻምን ፈተነታት ወዘተ ኣብ ዘበን ታደሰ ወረደ ሰፊሐንን ዓሚቐንን ደቂ ትግራይ ኣኪበን ዓበይቲ ሕቶታት ሓቲትካ ዘድሕኑ ምላሻት ንምድዳይ ዝህቅን ዝነበረ ተስፋ ከምቲ ዝተገመተ ኮይኮነ እዩ ዝዘለቐ የግዳስ ኣብ ካቢነ ኣሳታፋይነትን ሓቆፋይነትን ዝበሃል ነገር ዛንታ ክሳብ ዝኸውን ተሓኽኹ ንጌታቸው እዮም ዝድግፉ ስምረት እዮም ዝተባሃሉ መራሕቲ ቢሮን ሓለፍቲ ዝተፈላለዩ ኣብያተ ዕዩን ተባሪሮምን ተንሳፊፎምን ተስፋታት ምእካዕ ዓቕሚ በቲኑ ኣሕዋት ተዋጊኦም ምምላስ ተመዛበልትን መውሓስ ግዛእታዊ ሓድነትን ንስመ ምልዓል እኳ ከይተለዓለ ተኸዲኑ ዘበን ታደሰ ኣይኮነን ዓበይቲ ሕቶታት ሓቲቱ ዘላቒ ምላሽ ከናዲ ዝከኣለሉ ዕድል ክፈጥር ኣብ እግሩ ዝኸበበት ገመድ እናፀበበት ኣብ ክሳዶ ኣትያ ክሳብ እትሽንክሮ ኣብ ፍጹም ርጉእ መንፈስ ኮይኑ እዩ ዝተጸበየ ኮነ ድማ እንተስ ብቕንዕና እንተስ ብስንፍና ደቂ ሓንቲ ሰበይ ተምሲሉ ዘጓደዶ ካቢነ ካብ ኢዱ ወፂኡ ውዝፍ መንግስትና ክንምልስ ኢና ዝብል ገዛእ ኣጀንዳ ኣብ ገዛእ ሜድኡ ተፈጢሩ እዚ ኣጀንዳ እዚ ኣጀንዳ ህዝቢ ክኸውን ነዊሕ ርሕቀት ተኸይዱ ህዝቢ ነዚ ውሳነ ብልቡ ተቐቢሉ ወዲሁ የተቐበሎን እዚ ዘምጽኦ ጣጣ ተገንዚቡ ወዲሁ ኣይተገንዘቦን ብዘየገድስ ኩለን ወረዳታትን ከተማታትን እዚ ውሳነ እዚ ክውስና ብምግባር ሕዚ ብብርኪ ክልል ድሙቕ ጉባኤ ብምክያድ ኣብ ልዕልቲ ዘረክቦ ስልጣን የብለይን ክብል ዝቐነየ ፕሬዚዳንት ካልእ ፕሬዚዳንት ተሸይሙ ርኢናን ሰሚዕናን ኣለና እዚ ከምዚ
كمزخون أقدم مستجنزب جنرال تادس ورده نهزب تجري بفلاي دما بزو سنة كتصلوا يخملوا نزحسبهم من أسي أديتات الملأخت تحلف تسمع له أزي أود صوتان بلعق وبنستوهات بو ملأخت بريزيدنت زبنا زقصرة مسدق حيل تاستجبره نايكونات سلام نقعزنا أو وشتنا زقات أمو ناي مكففال حادنة نايك ألسن عوت تاريخنا زقات أمنا أزيوم كبتي حلخ لاخن فتناتات حلفنا كم هزبي حزاب زلنا يوم مدرخ بس إحنا لنا بمبالغ جمبر أنت خنا بيراو بحقنا مزع عدلنا صباحنا بقبوء سلازي ملسنا زحالة فحموش تويش دشتة ولد كوينا زي قات أمو وي بسلام زحالة ولدي أب تقرأي يلن كبل نتاريخ هزبي بلك عزقالات أت بريزيدنت وين بر بريزيدنت حزيخون صباحون أنت خنا كابز حلفنا يو تاريخ زنا قف استراتيجين تقبارو من قصقاسن كي جبرنا نقص لنا بمبالغ قدم كبل نزل علنا يو قداي عبيت حتتات تغيسو أبتلومي ورد كبل حاني زحازة ودب كل عنتون تكال تقدالينتون زخونه ودب حوحات أدهي بوزها وقال ودب حوحات سرعة تفريسو سرعة استخله نعسر شوعة عمتات كوينات بعوت كزازم زي ربرب تقادلو زكايدة أب تقراي أب تاريخ حزب تقراي نايملقات حزب حدنت فتيرو نمنتون كبرون لوع المسبوعات خفيلو عوت كرقاقز تقالسة دحريو أبزنور عسان شوعة عمتات ون مسارتاو زبها البوليتيكاون إيكونومياون لوط كمزقب أب هنس أسب أو حفتي أب كل مياتات لوع المعبالة أب كل مياتات لوع المعبالة فتيرو كل مداي لوط كرقاقزن تساتفو كل وز حتى حزب مفتار زخاله هاجراوي زواو جو بوليتيكاون عالم بزقبا استرد أب تاريخ إثيوبيا زنوح عدمزلو وسلامن محبر إيكونومياو لوط إنكمت مريح تراس تسعوته ودبي وبنبال انت قلت أو ترأيو أبزقع زي بالجنرال تادسة أبزقع زو بزحز حالفو زي مسلو استحلالخو فتناتات نايم رداء مريحو مسقارن تقولوس سلازنبرو ببقزيو نبعلو زحدس طببنيان تمهارين استراتيجيك أمرارحان قرصانيا أبالن هزبن سلازنبرو إيو أبتزز بتصح زبصح بنبال ودب حوحات نيرو بزعباز بولو فولي عقمي أبريهو أبزناي سن بزمسل طبو ملختة بريزيدنت أبز حلفو 10 عامات كاب حدا ودقتنا بكالو ودقت اندا تسغاغرنا أب هاجر زنبرنا بوتا ملؤ بملؤ سئنا أب تግራይ ተወሰናሉ أب لعلينا جنوسايداو كنا استفصملو حق منغستاو وسنا زسأنالو كم هزب استفناقلنالو حق منغستي كبريلنا واغا زخفلنالون غرورنا كساع زنقع دمص زسمعنالون حق منغستاوي كيد حننا استرفلو كبيد مسواعت كفيلنا استبصح سممع بريتوريا أب زيت تكبرلو صباح كينات بسلالنا كبل بلكع مسغلصه حز زلنالو مدرخ أب مونغو تأنيافي سلامن كيناتن زلا أب أزيا قطان منقد كبل يغلص نسو إذا قطان منقد حيزنا እንጻደፈሉ ከይተቀንጠጠ ጸንሐ ደመና ኩናት ክሰርብ ዝኽእለሉ ብቀሊሉና ኩናት ሸታሒልና ክንኣትወሉ ኣብ እንኽእል ኩነታት ኣለና ኣብዚ እዋን ብዓይነቱ ትሕዝቱን ውጽኢቱን ኣብ ታሪኽና ገጢሙና ዘይፈልጥ ሓደገኛ ፈተና ነተኣናግደለና በለሞ ኣብዚ ፈተና ሕዚ እውን ናይ ሙዳቅ ዕድልና ሰፊሕ እንተመሰለውን ከም ህዝቢ ሓደ ኮይና ክንቅጽል ዘለና እንኳ ኣማራጺ ድማ ነዚ ፈተና ብጽንዓት ምሕላፍን ጥራሕ እዩ ክብል መተሓሳሰቢ መሳሊ ቃል ተዛሪቡ ገጢሙና ካብ ዘሎ ዝተሓላለኸ ሽግር ንምምስጋር بستلمدن بنايت مالي تمكرون لمدن نبعلنا أسرات غيرنا نحالف أوان يكونن زبلك قوام زلو جنرال تادس ورده هلخن أنا زبلكوت راح زبل أتحساسبان نايت شجر عمقات بزي قدس زقات أما يقاتم كاب زبل هزب تقراين هاجرن كبايا جو بوليتيكان عالم زي مردان يزخون بمبال بزعبازا أبي أجرو كبيباز أنحت كيدا خيدا أبي كسادو كتشنكر استجددت انجمد زلوات حستن بحرن أرديو من جود كتنا أمرار حمخانو تدقاقامي استجلس أو قدايو زبلت عدسة حز حمق مريحنا تزي بتساتفو كل تقراوي كصبق زكال منبارو زتردأ أي مثلا انت الناس حون أي ترأين نخونتات ببسلات أبي مجمجامن لو يبعدقو فليتو نايت صباح مفتح زي مرأين استفلي حساب مدفعن نستراتيجي بتاكتيك ناقت أمكع من جوادان قالسن هزب ممسانن أب كندي معسالن كاب مكرا زوص حساب مأكابن ساقوانت ألمان كتمهز دكاس مسانن نابز ورد بوليتيكا تقراي حزون نابودكات من قد يمرحنا كم زلو حبيخا زحبا ايكونن زبلت عدسه از صقمزي اب زبن سلطانو كفتحو زخيل زنبر مخانو زترد اي مسلن انت الناس حون اي ترأين اتازل علت ناي تخبر حزب ناي سلطان صفح حيزو حد عامد صن حالتنا جنرال تادسه ورده حد تحساسب حيزكا اب صبي مدرخ وسينكا نوسانخا تقبل يلكا استفلي حساب زي قدس زدغفكا طرح حيزكا بمقصال زفتر توسخ حد جامبر زفتح شجر يلن زبلو كنت خنه از تحساسب ازي ناتسحله زرأخا يسيفي نباخا مستጸقعه اتبلوك خون اي متقبئن نايزلنا له شجر مفتح لعل عاقم زخونه بوليتيكا ودابه لعل منقسنت لعل زخونه ودابن والقسبن لعل سلطانن يو زبلت عدسه اذا حق ازي بدمر ابناي 3 عامت زبن سلطانو اجندا خوينو تبعك قالت خغبرلو زغبا زنبر مخانو زترده اي مسلن
እንትናሳሕውን ኣይተረአየን ብዙሓት ደቂ ትግራይ ኣብዝሃለው ውዳበይ ሃለው ከም ውዳበይ ይኹን ከም ውልቀ ሰብ ናናይ ባዕሎም መፍትሒ ሓሳባት ይቕርቡን ክስምዑ ይደልዩን ኣለው ዝብል ታደሰ ምእንተ ዝተፈለየ ሓሳብ ዝነበሮም ኣባላት ካቢኔ ንምንታይ ኣባሪርካዮም ዝብል ሕቶ ክስዕቦ ከም ዝኽእል ዝተረድአ ይመስለን እንትናሳሕውን ኣይተረአየን ተጋሩ ካብ ሽግር ዘውፅእ መፍትሒ ኣብ ምንዳይ እንእከበሉን ሓድነት እንፈጥረሉን ምቹ ኩነታት ኣሎ ዝበለ ታደሰ እዞም ኩሎም ናይ ሓድነት ፃውዒታት ናይ እንተኣከብ ለቦታት ንናይ ውዳበ መልእኽትታትን ንምንታይ ስኽብ ምባል ሰሊብካዮም ክበሃል ከም ዝኽእል ዝረዳእ ኣይመስልን እንትናሳሕውን ኣይተረአየን ሕዚ እዚ ኩሉ ሓሊፉ ኣክሱም ዝተወሰነ ውሳነ ማእኸላይ ኮሚቴ ሕወሓት ሞገስ ሰራዊት ረኺቡ ምስ ተባሃለ ይኹን ብውሳነ ኣብያተ ምክሪ ወረዳታትን ከተማታትን ተዓጂቡ መቐለ ኣትዩ ንደብረፅዮን ምስ መረፀ ከም ዝስዕብ ዝበለ ጥዑም መልእኽቲ ዲኻ ጥዑም ዘረባ መንሞ የሰማዒኻ ዝብል ምሰላ ጥራሕ እዩ ዘዘኻኽር ከምዚ ይብል ጀነራል ታደሰ ካብዚ ሓሊፉ ካብዚ ወፃኢ ብዘየገድስ ኣይሰምዕን እየ ኢልካ ኣነ ዝበልኩኹም ጥራሕ ዝብል ኣካይዳ ውፅኢቱ ካልእ ዝብል ውድቀት እዩ ወሲነ ኢልካ ብሓይሊ ክተፈፅሞ ምሕሳብን ምፍታንን ድማ ዝገደዳ ሓደጋ እዩ ዝተፈለየ ሓሳብ ዘለዎ ከክንዲ ናይ ሓሳብ ስነ ሞገትን መድረኽን ምፍጣር ጸማም እዝኒ ሂብካ ጸላኢ ጌርካ ምስላፍን መጸለምታን ሓሶትን ተመሊኹ ዘሎ ዝበስበሰ ፖለቲካ ውድቀትና ዘቀላጥፍ እዩ ኣብ ከም ዝበለ ጉዕዞ ቀጻሊ ዘጋጥመና ውድቀት ናይ ሓደ ውዳበ ወይ ውልቀ ሰባት እንተይኮነስ ከም ህዝቢ ኢና ዋጋ ክንከፍል ክንወድቕን ኣብዚ ግዜ እዚ ዘሎ እዋናዊ ሽግርን ኣፈታትሑን ከም ህዝቢ ሓደ ክገብረና ዝኽእል ምቹ ኣጋጣሚ እንትኸውን እውን ሕዚ ዘሎ ኣፈላላይ ንቃዕን ዝሰፍሐሉ ኩነታት ኮነ ተባሂሉ ይፍጠረሎ ሕዚ ህዝቢ ትግራይ ካልእ ዙር ውድቀት ክሽከመ ይግባእን ስለዝኾነ መላእ ህዝቢ ትግራይ ብሓፈሻ ብፍላይ ድማ ኣብ ዝመሰለ ኩነታት ዋና ግዳይ ትኾኑ መናእሰይን ኣዴታትን ነዚ ኣብ ሓደጋ ዘእትወና ዘለው ጥበብ ዝጎደሎ ናይ ሽግር ኣተሓዛን ኣፈታትሓን ውሳነን ቅድሚ ናብ ሓደጋ መሊእና ምእታውናን ምብትታናን ደው ክተብል እወን ነዚ ሓፂር ናይ ሽግግር ወቅቲ ዝኾነና ካብ ብዙሕ ኣማራፅታት ናይህን ምሄን መድረኽ ተፈጢሩ ምዕሩይ ሓሳብ ክመፅን ክትገብሩ ፃውዒተ يقرب يبل إذا سمع كله كبله زخيل اتقدم كبل زولنا يوم السلايو دخا طعم زربخا من مو يسمعخا سلام نتقراي وعلي بريتوريا كحلو زخيلن اللاوز بتقراي زرقاقتن أب من سيولدو بزقبا انت سريحنا أي كبل لعلوها مريحنات ودبايتونا يوسف برهقليسو يوسف نزيز بلا مستكالنا بزنا بروس عن حتن تخون عدا زي بالله تقراي نولدو نخنا ورس أب من سي كن سرح يقبايلو كل ساقام الزفتاح تقرأ انتنا قدمن نابل الزبن زتن انتنا مرحن يكبل تبولوتيكا ناقليسو توسخ لنا أنا دكنا تمني وندي زكالس تمني زكالس أب تولوز ساخ عديو تولوز أي ساخ عديو خالي مالي قديفنا ون زخونا علامة حيزي زكالس لأنه كله جن حدش ولا ندي خمس إذا حدش ولده حدا داخل قد فولي ولناني ليه حس إذا زي بالله تقرأيش كنا ركوه خن كلنا لنا بقولنا نجار مالت زيون إذا بعدا عندهم غيرهم أنا دحرس من بريتوريا بسمونات قال ملون زخوري يجيب تي بي إم يذكر كم يري خايت قالسي قليل إني تفرق إني مثلا بقى عدائنا أنا نذكر ناس عدائنا هبنا يوم ناتي إمنتني هذه انتنا عسى نحن زخفل كفيل ناسي عدا زي بالله تقراي كنا ركبهم بلاس بعلم زوسون الله تقراي أزوي حنت عمت وي ماكسيمم تخيل 10 عمت زنبر سب بدحريخا مصيو 8 9 عمت نزنبر سب كوسنلو كبيد زي زغبر زل هذا مصاعت ولدي بعلو زوسنلا بزعبا سلام اللمعاتن زوقع الله كنيات وق مقبال زعم هاد قلعو تاريخ بس انت قلعو كنا قبابلنا غويكم زوق كلاش كم جاي ناي وق منتاليتي زي خونس ناي لمعات ناي تمرت ناي سلام منتاليتي زلوا كم دلايوم زوسنولا زمهارولا زمرامرولا تግራይ ክትልዎም የዝደል ዓነት ትመጻይ ትውልድ ማለት እዚ ኣነ ክትኮን እንታይ ክኾነ ኣለዎ ኢለ ሓሲበ ይኻዝ ቃልስ ከምዚኣት ኮይና ታዝብላ ዘለኹ ዓይነት ትግራይ ክነረክብ ንኽእል ኢና ንደቅና ስለዚ ብዚኣ ዝኻልኩዋ ክገብረለኒ ኢለ ኣነ ዝቃልስ ሕዚ ድሕሪ ሕዚ ሰብ ክመውት ኣለዎ ክስዋዕ ኣለዎ ሽማት መስዋዕት እውን ማስቂና ኒና እንትና ገበርናዩ ሮማንሳይዝና ገበርናዩ እቲ መስዋዕትማ ብፍላይ እቲ ናይ ኣፍሪካ መስዋዕቲ ድንቁርና ሓደ ገዛእ ክትሕልልካ ሲወትካ ትህብ ማለት
ካብكم دي عينت كومبليتلي وطيناس حساب مسرت غيرا سبد الله حساب حزو زنبرلا ناتخاتع حسابو بحزب نافلي زنبرلا عدا زي بالله بعلو حدش تولد مصايو ناوسنه زخدلا عينت تግራይ كتهلي منا መንግስቲ ሱዳን ድሕሪ እቲ ትማልሶኒ ኣብ ማዕሩፎ ነፈርቲ ካርቱም ዝተፈጸመ መጥቃዕቲ ሰብኣልቦ ነፋሪት ኢትዮጵያን ሕብራት ኢምራት ዓረብን ኢድ ከም ዘለዎን ገሊጹ መንግስቲ ሱዳን እውን እዚ ሓደገኛ መጥቃዕቲ ምላሽ ናይ መሃብ መሰሉ ዘተሓለወ ምዃኑ ኣጠንቂቖሎ ኣብቲ ኣብ ካርቱም ዝተኻየደ ሓበራዊ ጋዜጣዊ መግለጺ ሚኒስትር ጉዳያት ወፃን ኣህጉራዊ ምትሕብባርን ሱዳን ኣምባሳደር ሙሁዲን ሳሌም ሚኒስትር ባህልን ሓበሬታን ካሊድ አልአሴርን አፈኛ ዕጡ ኃይሊ ብርጋዴር ጀነራል አሲም ዓወድ ዓብደል ወሃብን ተረኺቦም ዮም ነቲ መግለጺ ዝሃቡ ቶም ሰበስልጣን ኣብ ዘውጽዎ መግለጺ መንግስቱ ሱዳንን ዝምልከቶም ኣካላት ጸጥታን ክልቲአን ሃገራት ማለት እውን ኢትዮጵያን ኢምራትን ኣብቲ ኣብ ምዕርፎ ነፈርቲ ካርቱም ዝተፈጸመ መጥቃዕቲ ብቐጥታ ዝተሳተፋ ምዃንን ዘተኣማምንን ዝተረጋገጸን መርትዖታት ከም ዘሎ ይዛረቡ ሰበስልጣን ሱዳን ክስታቶም ብዝርዝር ክገልጹን ከለዉ እተን ነቲ መጥቃዕቲ ዝፈጸማ ሰብ ኣልቦ ነፈርቲ ኢምራት ካብ ምዕርፎ ነፈርቲ ባህር ዳር ኢትዮጵያ ከም ዝተበገሳ እዮም ዝጠቐሱ ተወሳኺ ኣብዚ ዓመት ካብ ተመሳሳሊ ቦታ ካልኦት መጥቃዕትታትን ምጥሓስ ዶባትን ከም ዝተፈጸሙ ዘርኢ ሓዱሽ ሓበሬታ ኣለውና ክብል ገሊጾም ነዚ ስዕቡ ድማ መንግስቲ ህዝብን ሰራዊትን ሱዳን ላዕላውነት እቲ ሃገር ንምሕላው ኣብ ግዜኡን ቦቱን ምላሽ ክህቡ ሙሉእ መሰል ከም ዘለዎም ኣስሚሮምሉ እዚ ከምዚ ኢሉ እንተሎ ሚኒስትር ጉዳያት ወፃኢ ኢትዮጵያ ነቲ ብመራሒ ሱዳን ዝተጠቐሰ ክሲ ብስሩዕ መግለጺ ነጺግዎ ኣሎ ሚኒስትር ምክልኻል ሩስያ ንመበል 81 ዓመት ስዕረት ናዚ ጀርመን ንምዝካር ንዓርብን ቀዳምን ናይ ሓደ ወገን ተኽሲ ደው ናይ ምባል ኣዋጅ ኣውጁ ይኹን እምበር ዩክሬን ነቲ ጽምብል ክትዘርግ እንተፈቲና ኣብ ማእኸል ከተማ ኪየቭ ሰፊሕ መጥቃዕቲ ሚሳኤል ክትፍጽም ምዃና ኣጠንቂቓ እቲ ሚኒስትር ኣብ ኪየቭ ንዝርከቡ ሲቪላትን ናይ ወፃኢ ዲፕሎማስያዊ ልኡኻትን ካብታ ከተማ ብቁልጡፍ ክወፁ ጽኑዕ መጠንቀቕታ ከም ዝሃበ ተፈሊጡ ፕሬዚደንት ዩክሬን ዘለሰንኪ ንስጉምቲ ሩስያ ብቁልጡፍ ምላሽ ዝሃቡ ሃገሮም ካብ ረቡዕ ፍርቂ ለይቲ ጀሚራ ነቲ ተኽሲ ደው ምባል ክተተግብሮን ካብቲ ዕለት ጀሚራ ንዝኾነ ይኹን ወራር ሩስያ ብዓይነት ምላሽ ከም እትህብን ገሊጹ እዚ ከይዲ እዚ ሩስያ ኣብ ቀይሕ ኣደባባይ ሞስኮ ታሪኻዊ ወታደራዊ ሰልፊ ንምክያድ ኣብ ትዳለወሉ ዘላ እዋን ምዃኑን ከም ውፅኢቱ ድማ ድሕሪ ክልተ ዓሰርተታት ዓመታት ንፈለማ እዋን ኣብ ናይ ሎሚ ዓመት ሰልፍ ሞስኮ ታንክታት ሚሳይላትን ካልኦት ከበድቲ ኣጽዋራትን ንምርኢት ዘይቐርቡ ምዃኖም ይግለጽ ኣሎ ኣብ ካልኦት ከተማታት ሩስያ ዝካየዱ ኣናእሽተይ ሰልፍታት እውን ብሰንኪ ስክፍታታት ጸጥታ ተሰሪዞም ወይ ተቐኒሶም ከም ዘለዉ ተገሊጹ ኣብ መወዳእታ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በቦርሑ ፍሉይ ናይ ትኹረት ኣንፈት ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝናዮ ዘለና ወርሒ ሚያዝያ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ይፈር ዘሎ ክብሪ ብሄር ይሃስስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ተሓዊስዎ ክፈጥሮ ዝኽእል ውድቀት ኣብ ምዕራብ ዘደህመ ኾይዱ ናይሩ ኩናት ንምክልኻል ባይታ ሰላም ንምስፋሕን ክምቹ ኣብ ኣገዳሲ ሳልሳይ መንገዲ ክጽመድ እዩ ባህሪ ሊቃንን ፖለቲከኛታትን እታ መንግስቲ ነጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቂ ትግራይን ኣብ ክንዲ ንምእላይ ምፍታን ሕቀተራኻት ገሊኡ ንሰሜን ገሊኡ ንደቡብ ተፈናጭሉ ናሃር ፖለቲካና ብተኽንታት ተቃርኖታትን ረብሓ ህዝቢ ሒዞም ብዝኾድ ጎነጻትን ዝግለጽ ኮይኑ ኣሎ ኣብዚ ከምዚ ዝበለ ምፍንጫል ማእኸሉ ትግራይ ዝገብር ንዝደለዮ ረብሓን ዝምድናን ድማ ምስ ሰሜን ይኹን ደቡብ ኣብ ተመጣጣኒ ሚዛን ኮይኑ ርክብ ዝምስርት ፖለቲካ የድሊ እዚ ድማ ሳልሳይ መንገዲ ኢልኻ ክወሰድ ይከኣል ትግራይ ካብ ኣትያቱ ዘላ ኩለ መዳያዊ ጸገም ክትወፅን ህዝብናና ብግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰናይ ኣገዳሲ በዚ ሳልሳይ መንገዲ ኣማእዚንካ ብምምራሕ መጠሻ ህዝባዊ ባይቶ ትኹረት ናብ ዝገበረ ኣንፈት ቃልሲ ንምእታው ቲቢኤስ ጠቕላላ ዜናን መደባቱን በዚ ዝተቃንዩ ክገብር እዩ ሎሚ ብስዕብ ክነልዕሉ ኢና ምስ ሕሉፍና ታሪክና ምስሊ ነግረና ሕዚ ካብ ዕቀን ንላዕሊ ክብርታትና ብጣዕሚ ሓደጋ ወዲቖምሉ ሶም እዮም ፖለቲካና እውን ቅርጹ ዘቐይርዎ ዘለው ማሕበራዊ ርክብና እውን ንሃፍቲ ዘለና ጠማምታ እውን ንስልጣን ዘለና ጠማምታ እውን ምስ ካልኦት ንዝህልየና ዝምድና እውን ትገብሩ ዘለውና ስለዚ ኣብቶም ቁልፊ ዝኾኑ ንኩሉ መሰረት ዝኾኑ ክብርታት እንድሕር ምስራሕ ተኻኢሉ ትመራሒ እውን ካብኣይ ዝቕዳሕ
ሃይማኖት ኣቦውን ካብኣይ ዝወፅእ ትነጋዲ እውን ካብኡ እንትገብር ትና ሚድያ ኣካል እውን ካብኡ ስለዚ ኩልኻስ ኣብ ዝተፈላለዩ ዓውዲ ኮይንካስ ግን ተመሳሳሊ ክብሪት ሕፀር ኢኻ ትኸውን እሞ ሓዚ እሱ ንስኡና ስለ ዘለና ኢና እንትንብለና ኢለየ ዝሓስብ ተተሳሒተ ነዚ ዝመፀኒ ወቀሳ ክቕበል ድልውየ ግን እርግጠኛ ኮይነ ከዓኒ እናተዛረቡ ኩሉ እውን መፅየ ሎም እውን ዝዛረበሉ ክብርታትና ሃደሽደሽ ስለልዎ እዮም ሓድነት እውን ኣብ ሓደጋ ወዲቑ ዘሎ ናይ ስልጣን ኣጠማምታ እውን ተቐይሩ ዘሎ ፖለቲካዊ ቃልሲ እውን ቅርፁ ቀይሩ ዘሎ እዚ ከዓ ተደሚሩ ኩሉ ናይ ሓንቲ ዓዲ ምስሊ ሕማቅ ክኾን ይገብሮ እሞ ጸላኢ ካለ ከም ድሌት ለባሳዊ ሰካ ዝተፈላለዩ ካርድታት እናተጠቐመ ብቐሊሉ እንትዝገብረካ ዓለም ለኻዊ ዝምድና ኻውናይ እንትና ኾነ ዝኸይድና እዚ ተንሰርሐሉ እዚ ንመንግስቲ ይምልከት ንመንእሰይ ይምልከት ንሃይማኖት ኣቦታት ይምልከት ንነጋዳይ ይምልከት ንናይ ሚድያ ሰባት ይምልከት ብሓፈሻ ንኹላ ጓል ትግራይን ንኹሉ ወዲ ትግራይን ዝምልከት ሓበራዊ ዕየ ገዛና እዩ ኢለ ይሓስብ تدقنا نواريغي ولدن ولدن نبالغي عد عوس نيرو عد مرعى عد عبيتي عد منسي نيرو عد مرعى عد تستاي نيرو عد طعام انت تقول لا يعلو تزبنا سلامي بلالو كبراتن كبرانن زيناتنا تكتاتلو صنحكم يمسل نيرو مسترفو حالت مدلوات تي بي اس حبيركم ناصنحو ببزلكم وسلام